ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ እየ። ምክትታልኩም ብምዕዳም ድማ ናብ ቀንዲ ነጥብታት ዜና ክንሓልፍ። ሚኒስተር ዑስማን ሳልሕ ንኤርትራውያን ነበርቲ ሪያድን ከባቢኣን ሰሚናር ኣካይዱ። ኣህጉራዊ ቅነ ጸረ ባክተርያ መድሃኒታት ካብ 25 ክሳብ 30 ሕዳር ኣብ መላእ ሃገር ክካየድ እዩ። ኣብ ዞባ ደቡብ ምርባሕ ዓሳታት ኣብ ጥዑም ማይ ዕዉት ምንባሩ ተገምጊሙ። ኣሜሪካ ኣብ ትሕቲ ቁጽጽራ ካብ ዘሎ ዒላታት ነዳዲ ሶርያ ክትወጽእ ጻውዒት ቀሪቡ። ኣብ ኬንያ ብዝተኸስተ ምህማም መሬት ብውሕዱ 24 ሰባት ሞይቶም። ጃፓንን ደቡብ ኮርያን ናይ ሚኒስተራት ጉዳያት ወጻኢ ርክብ ኣካይደን። ብረቡዕ 20 ሕዳር ዝተኸፍተ ፈስቲቫል ኤርትራውያን ተቐማጦ ሪያድን ከባቢኣን ሎሚ ቀዳም 23 ሕዳር ኣማሲኡ ተዛዚሙ ኣሎ። ከም ኣካል ናይዚ ዓመታዊ ሃገራዊ ምትእኽኻብ ሚኒስተር ዑስማን ሳልሕ ንኤርትራውያን ነበርቲ ሪያድን ከባቢኣን ሰሚናር ኣካይዱ ነይሩ። ልኡኽ ሚኒስትሪ ዜና ሚካኤል ሓድጉ ንዝለኣኾ ጸብጻብ ሊድያ ተኽለማርያም ከተቕርቦ እያ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ንኤርትራውያን ተሳተፍቲ መበል 22 ዓመታዊ ፈስቲቫል ሪያድን ከባቢኣን ንግስነት ስዑዲ ዓረብ ኣብ ህሉው ኩነታት ሃገርን መንግስቲ ኣበጋጊስዎ ዘሎ ዓበይቲ መደባት ልምዓትን ከምኡ እውን ዞባዊ ምዕባለታት ዘተኮረ ሰሚናር ብ22 ሕዳር ኣካይዱ። ድሕሪ እቲ ብ9 ሓምለ 2018 ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምሕዝነትን ኣብ ዞባ ቀርኒ ኣፍሪቃ ተስፋ ዝህብ ሃዋሁ ሽርክነትን ውህደትን ተፈጢሩ ከም ዘሎ ብሰፊሑ ዝገለጸ ሚኒስተር ዑስማን፣ መንግስቲ ኤርትራ ነዚ ኩነታት እዚ ንምሕያልን ዞባዊ ሰላም፣ ጸጥታን ብልጽግናን ንምውሓስን ኣድማዒ ዲፕሎማስያዊ ጽምዶታት ብምክያድ ንሓባራዊ ዕቤት ዘገልግል ንጥፈታት ኣብ ምስልሳል ከም ዝርከብ ኣብሪሁ። ቁጠባ ሃገር ንምሕዋይ እውን ኣብ ትሕትን ልዕልን ቅርጺ፣ ሕርሻ፣ ምስናዕን ካልእ ጽላታትን ኣድሂቡ ዓበይቲ ናይ ልምዓት መደባት ይትግበር ከም ዘሎ ዝገለጸ ሚኒስተር ዑስማን፣ ምምዕባል ዓቕሚ ሰብ ናይ ቀዳምነታት ቀዳምነት ብምዃኑ ልዑል ኣተኩሮ ተዋሂብዎ ዓቢ ወፍሪ ይግበረሉ ምህላዉ ኣነጺሩ። ኣብ ወጻኢ ዝነብሩ ዜጋታት ነዚ ዝካየድ ዘሎ ልምዓታዊ መደባት ንምድራዕ ኩሉ መዳያዊ ዓቕምታት ብምድላብ እጃሞም ከበርክቱ ዘዘኻኸረ ሚኒስተር ዑስማን ሳልሕ፣ መንግስቲ ንዜጋታት ቀዳምነት ዝህብ ናይ ወፍሪ ዕድላት ኣርሒቡ ምህላዉ ብዝርዝር ብምግላጽ፣ ግዱሳት ወገናት ብውልቂ ይኹን ብጥርኑፍ ኣብ ዘርብሖም ጽላት ወፍሪ ክገብሩ ዓዲሞም። ተሳተፍቲ ብወገኖም ኣብ ህሉው ኩነታት ሃገርን ተራሒዙ ዘሎ ዕድላት ወፍርን ተወሳኺ መብርሂ ዝደለየሉ ሕቶታት ድሕሪ ምቕራብ፣ ካብኦም ዝሕተት ከማልኡ ድልዋት ከም ዘለዉ ኣረጋጊጾም። ብረቡዕ 20 ሕዳር ዝተኸፍተ ፈስቲቫል ኤርትራውያን ተቐማጦ ሪያድን ከባቢኣን ሎሚ ቀዳም 23 ሕዳር ኣማስዩ ተዛዚሙ ኣሎ። ኣህጉራዊ ቅነ ጸረ ባክተርያ መድሃኒታት ብምትሕብባር ሚኒስትርታት ጥዕናን ሕርሻን ካብ 25 ክሳብ 30 ሕዳር ኣብ መላእ ሃገር ክካየድ እዩ። ጋዜጠኛ ኣርሴማ ኣስመሮም ዘዳለወቶ ዜናዊ ጸብጻብ ይስዕብ። ዕላማን ኣገዳስነትን ናይቲ ቅነ ተጻዋርነት መድሃኒታት ጸረ ባክተርያ ኣህጉራዊ ኣተኩሮ ከም ዝረክብ ንምግባር፣ ብርትዓዊ ኣጠቓቕማ መድሃኒታት ጸረ ባክተርያ ፈዋስነቶም ንምዕቃብ ኣብ ዝግበር ቃልሲ ንቕሓት ሕብረተሰብ ንምዕባይ፣ ተራ ሰብ ሞያ ጥዕና፣ ሕርሻን ተገልገልትን ኣብ ምብዳህ ተጻዋርነት መድሃኒታት ጸረ ባክተርያ ምዕዛዝን ናይ ባህሪ ለውጢ ምትብባዕን ከም ዘጠቓልል ወደብቲ ናይቲ ቅነ ንኤሪና ሓቢሮም። ኣሞክሲሲሊን፣ ባክትሪም፣ ሲፕሮፍሎክሳሲን፣ ዶክሲሳይክሊን፣ ኤሪትሮማይሲን፣ ሜትሮኒዳዞል፣ ፔንሲሊንን ለሽለሽን ዘጠቓልሉ መድሃኒታት ጸረ ባክተርያ ብመልክዕ ከኒና፣ ሽሮፖ፣ ልኽዮ፣ መርፍእን ካልእን ዝወሃቡ ምዃኖም ዝጠቐሱ እቶም ወደብቲ፣ ቅድሚ እዞም ድሕሪ ናይ ብዙሕ ዓመታት ጻዕርን ምርምርን ዓቢ እፎይታ ፈጢሮም ዘለዉ መድሃኒታት ጸረ ባክተርያ ምርካቦም፣ ከም ውጽኣት፣ ሸሮኽ፣ በዲዶ፣ ዓባይ ሰዓል ዝኣመሰሉ ቀለልቲ ረኽስታት፣ ከምኡ እውን እዞም ሕጂ ብክታበት ክንከላኸሎም ክኢልና ዘለና ሕማማት ቀተልቲ ምንባሮም ኣብሪሆም። እንተኾነ ግን፣ ብሰንኪ ዘይርትዓዊ ኣጠቓቕማ ናይዞም መድሃኒታት፣ እቶም ባክተርያ በብቑሩብ ንኽለማመድዎምን ክጻወርዎምን ዕድል ብምርካቦም፣ ብዙሓት ካብቶም ኣብ ድሕነትና ዓቢ ኣበርክቶ ዝነበሮም መድሃኒታት ጸረ ባክተርያ ኣድማዕነቶም ምንካዩን ካብ ጥቕሚ ወጻኢ እናኾኑ ምምጽኦምን፣ ከምኡውን ኣብዚ ዝሓለፈ ከባቢ 30 ዓመታት ምምሃዝ ሓደስቲ መድሃኒታት ጸረ ባክተርያ ብምዝሕታሉ፣ እቲ ካልእ ጥዕናዊ ሻቕሎት ከም ዝኾነ ክኢላታት ናይቲ ዓውዲ ይገልጹ። ዝርግሐ ተጻውሮ ናይ ዘጥረዩ ባክተርያ ካብ ሰብ ናብ ሰብ ወይ ድማ ካብ እንስሳትን ኣትክልትን ናብ ኣከባቢ ዘጋጥም ብምዃኑ፣ ብዙሓት ባክተርያ ዝጠንቆም ሕማማት ድሕሪ ገለ እዋን ካብ ቁጽጽር ወጻኢ ክኾኑ፣ ምስ ዕቤት ዓለም ለኻዊ ንግድን ጉዕዞን ተጻውሮ ዘጥርዩ ባክተርያ ናብ ዝኾነ ክፋል ዓለም ብኣዝዩ ቅልጡፍ ፍጥነት ክላብዑ ስለ ዝኽእሉ፣ ኣብዚ እዋን እዚ ዓለም ለኻዊ ብድሆ ኮይኑ ከም ዘሎ እውን ጸብጻባት ውድብ ጥዕና ዓለም የመልክቱ። መድሃኒታት ጸረ ባክተርያ ብበዓል ሞያ ጥዕና ምስ ተኣዘዘልካ ጥራይ ምውሳድ፣ ዝተኣዘዘልካ መድሃኒት ኣብ እዋኑ ምውዳእን ዘይምቁራጽን፣ ተረፍ ቅድሚ ሕጂ ዝተኣዘዘልካ መድሃኒት ጸረ ባክተርያ ዘይምጥቃም፣ ንዓኻ ዝተኣዘዘ ንመቕርብካን ብጾትካን ዘይምክፋል፣ ጽሬት ኣእዳውን ናውቲ መግብን ምሕላው ዝኣመሰሉ ተጻዋርነት መድሃኒታት ጸረ ባክተርያ ዘስዕቦ ጸገማት ንምክልኻል ወይ ንምጉዳሉ ዝሕግዙ እዮም። ብቫይረስ ዝስዕቡ ሕማማት ከም ሰዓል፣ ዌልካምን ከርፈስን ኣብ ሰብ፣ ኣብ እንስሳታት ድማ ጉልሓይ መሰል፣ ኣናሶ፣ ፍሮማይ ከብትን ፍሮማይ ጠለበጊዕን ብመድሃኒት ጸረ ባክተርያ ክፍወሱ ስለ ዘይክእሉ፣ ነፍሲ ወከፍ ሕብረተሰብ ንቕሓቱ ኣበሪኹ ካብ ምጥቃሞም ክቑጠብን ንሰብ ሞያ ጥዕና ክውከስን ይግባእ። ኣብ ዞባ ደቡብ ኣብ ዝሓለፈ 3 ዓመታት ኣብ 22 ዲጋታት ዝተኻየደ ምርባሕ ዓሳታት ልዕሊ 70 ሚእታዊት ዕዉት ምንባሩ ጨንፈር ሃብቲ ዓሳ ብ21 ሕዳር ኣብ ዘካየዶ ገምጋም ገሊጹ። ኣብቲ ኣብ ከተማ ድባርዋ ዝተኻየደ ኣኼባ ሓላፊ ጨንፈር ሃብቲ ዓሳ ዞባ ደቡብ ኣቶ ኣልኣሚን ኣሕመድ ኣብ ዘቕረቦ ጸብጻብ፣ ካብ 2017 ክሳብ 2019 ናብቲ ዞባ ንምፍራይ ዓሳታት ጥዑም ማይ ምቹኣት ዝኾና ዲጋታት፣ ከምኡውን ልዑል ተቐባልነት ሕብረተሰብ ኣብ ተጠቃምነት ዓሳ ምህላው ኣብ ምዕዋት ንጥፈታቶም ልዑል ኣስተዋጽኦ ከም ዝነበሮ ገሊጹ። ቀንዲ ሸቶ ናይቲ መደብ ምድንፋዕ ውሕስነት መኣዛዊ መግቢ ኣብ ስድራ ቤታት ከምኡውን ምምሕያሽ መነባብሮ ህዝቢ ገጠር ምዃኑ ዝጠቐሰ ኣቶ ኣልኣሚን፣ ኣገባባት ምግፋፍ ዓሳ፣ ምድላው መግቢ ዓሳ፣ ኣገባብ ኣመራርሓ ጀላቡ፣ ባህርያት ዓሳታትን ክግበረሎም ዘለዎ ኣተሓሕዛን ዝምልከት ስልጠናታት ንህዝቢ ከም እተዋህበ፣ ቀረብ ዓሳ ንምዕባይ ድማ ተራድኦታት ገፈፍቲ ዓሳ ቆይመን ምህላወን ኣብሪሆም። ኣቶ ኣልኣሚን ኣስዒቡ፣ ምምላእ ድበትን ንሱ ዘስዕቦ ብከላ ዲጋታትን ቀንዲ ማሕርቆታት ምርባሕ ዓሳታት ጥዑም ማይ ምዃኖም ብምሕባር፣ ምፍዋስ ማይ ኩዖታትን ዲጋታትን ምሕላው፣ ንጽህና ኣከባብን ካብቶም ቀንዲ ኣቓልቦ ሂብካ ክስራሓሎም ዘለዎም መደባት ከም ዝኾኑ ኣስሚረሎም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ተጠቃምነት መግቢ ዓሳ ካብቲ ዘለዎ ንኽሰፍሕ በብኸባቢኡ ኣስተምህሮታትን ጎስጓሳትን ክድፋኣሉ፣ ምንጭታት ማይን ዓሳታትን ካብ ብከላ ንምድሓን፣ ሞተረታት ካብ ዲጋታት ክርሕቃ፣ ኣበርክቶ ተራድኦታት ገፈፍቲ ዓሳ ንምዕዛዝ ድማ መሰረታዊ መሳርሕታት ክማላእ ዝብሉ ርእይቶታት ተቐሪቦም። ዋና ዳይረክተር ክፍሊ ሕርሻን መሬትን ዞባ ደቡብ ኣቶ የማነ ኣባይ ኣብ ዝሃቦ መዛዘሚ ቃል፣ ዛጊት ብዝተቐስመ ተመክሮ ልምዓት ዓሳ ኣብ ጥዑም ማይን ረብሕኡን ኣብቲ ዞባ ዓቢ ከም ዝኾነ ብምጥቃስ፣ ንዘላቕነት ሃብቲ ዓሳን ሕርሻን መደባት ምዕቃብ ማይን ሓመድን ክድፋኣሉ ኣዘኻኺሩ። ኣብ ንኡስ ዞባ ፎሮ ትሑት ተሳትፎ ተምሃሮ ኣብ መኣዲ ትምህርቲ ንመስርሕ ምምሃርን ምስትምሃርን ብኣሉታ ይጸልዎ ከም ዘሎ ነዚ ምምሕያሽ ዝዘተየ ርክብ ተኻይዱ። ኣመሓዳርቲ ንኡስ ዞባ ኣቶ ዑስማን ዓራፋ ምስ ኣመሓደርቲ ከባብን ኣነባበርቲ ዓድን ኣብ ዘካየዶ ርክብ፣ ምምሕዳር ከባቢ ማልካ ዝረአ ዘሎ መንቆልቋል ተሳታፍነት ከም ኣብነት ተጠቒሱ፣ ጠንቅታቱ ተለልዩ ክፍወስ ኣብ ምርድዳእ ተበጺሑ። ኣቶ ዑስማን ኣብ መወዳእታ ነበርቲ ሕርሻታቶም ካብ ጸያቕ ማዕጺድን ባልዓትን ንምድሓን ምክትታሎም ከዕዝዙን ዝኣኸለ ብእዋኑ ክእክቡን ኣዘኻኺሩ። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ኣበሎን ኣግራዕን ካብ ከተማ ናቕፋ ናብ ዓድታቶም ዘእቱን ምስ ማህሚመ ዘራኽብን ልዕሊ 40 ኪሎ ሜትር ናይ ሓመድ ጽርግያታት ብወፈራ ይጽግኑ ኣለዉ። እቲ ብምውህሃድ ምምሕዳር ንኡስ ዞባ ናቕፋን ነበርትን ዝሰላሰል ዘሎን ካልኣይ ወርሑ ዝሓዘን መደብ ብውሕጅ ተበላሽዩ ንምንቅስቓስ መካይን ጸገም ክፈጥር ዝጸንሐ መስመራት ንምጽጋን ዝዓለመ እዩ። ነበርቲ ሓውሲ ከተማ እማህሚመ ብወገኖም ጽርግያ ናቕፋ እማህሚመ ንምጽጋን ተመሳሳሊ ንጥፈታት የካይዱ ከም ዘለዉ ወኪል ኤሪና ሓቢሩ። ክቡራት ተዓዘብትና፣ ኣህጉራዊ ዜና ሒዝና ድሕሪ እዛ ትስዕብ ሓጻር መሰጋገሪት ክንምለስ ኢና። ምሳና። ኣሜሪካ ኣብ ትሕቲ ቁጽጽራ ካብ ዘሎ ዒላታት ነዳዲ ሶርያ ብህጹጽ ክትወጽእ ኣምባሳደር ሶርያ ውድብ ሕቡራት ሃገራት ባሻር ኣልጃዕፈር ጸዊዖም። ምምሕዳር ፕረዚደንት ዶናልድ ትራምፕ ኣብ ሰሜናዊ ሸነኽ ሶርያ ኣዋፊርዎ ንዝጸንሐ ሰራዊት ናብ ዒራቕ ከም ዘግዓዞ፣ እንተኾነ ግና ንዒላታት ነዳዲ ዝሕልዉ ውሑዳት ወተሃደራት ከም ዘትረፈ ዝፍለጥ እዩ። ኣምባሳደር ኣልጃዕፈሪ እቲ ተሪፉ ዘሎ ሰራዊት ንምዝመዛ ጸጋታት እምበር ጸጥታዊ ኣጀንዳ ከም ዘይብሉ ብምሕባር፣ ብዘይ ቅድመ ኩነት ክወጽእ ብ22 ሕዳር ኣብ ዝሃቦ መግለጺ ጸዊዖም። እዚ ከምዚ ኢሉ እንከሎ፣ ኣምባሳደር ኣልጃዕፈሪ ኣብዚ እዋን እዚ ኣብ ሰሜናዊ ሸነኽ ሶርያ ተፈጢሩ ዘሎ ዘይርጉእ ኩነታት ንቕልውላው እታ ሃገር መሊሱ የጋድዶ ከም ዘሎ ብምጥቃስ፣ ነቲ ከባቢ ተቖጻጺረን ንዘለዋ ሩስያን ቱርክን ወቒሱ። ኣሜሪካ ሰራዊታ ካብቲ ከባቢ ድሕሪ ምስሓባ፣ ሩስያን ቱርክን ከም እተቖጻጸርኦ ድሮ እውን ሓባራዊ ጸጥታዊ ኮለላ የካይዳ ከም ዘለዋ ጸብጻባት የረድኡ። ይኹን እምበር፣ ነቲ ወተሃደራዊ ምንቅስቓስ ዝቃወም ተደጋጋሚ ሽበራዊ መጥቃዕትታት ይካየድ ስለ ዘሎ፣ ጸጥታዊ ዘይምርግጋእ ሶርያ መሊሱ ከይገድድ ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ። ግዳማዊ ምትእትታው ሓደ ካብ ቀንዲ ጠንቂ ናይቲ 8 ዓመታት ኣቑጺሩ ዘሎ ወተሃደራውን ጸጥታውን ቅልውላው ሶርያ ምዃኑ እዩ ዝግለጽ። ብ23 ሕዳር ኣብ ምብራቓዊ ኬንያ ብዝተኸስተ ምህማም መሬት ብውሕዱ 24 ሰባት ሞይቶም። እቲ ሓደጋ ብ22 ሕዳር ኣብቲ ከባቢ ብዝወቕዐ ብርቱዕ ዝናብ ዝሰዓበ ምዃኑ ዝሕብሩ ናይ ዓይኒ መሰኻክር፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም ኣለዉ። ነቶም ግዳያት ብህይወት ንምድሓን ጽዑቕ ስራሕ ይካየድ እኳ እንተሎ፣ ኣብቲ ከባቢ ብሰንኪ ዝወቅዕ ዘሎ ብርቱዕ ዝናብ ይተዓናቐፍ ምህላዉ ግና እቶም ተዓዘብቲ ብተወሳኺ ገሊጾም። በቲ ሓደጋ ኣብ ትሕተ ቅርጺ ዕንወት ከም ዝወረደ እውን ሰበ ስልጣን ኬንያ ሓቢሮም። ብሰንኪ ንግዳዊ ዘይምቅዳው ዲፕሎማስያዊ ዝምድነአን ብኣሉታ ተጸልዩ ዘሎ ጃፓንን ደቡብ ኮርያን ብ23 ሕዳር ናይ ሚኒስተራት ጉዳያት ወጻኢ ርክብ ኣካይደን። እቲ ርክብ ጎኒ ጎኒ እቲ ኣብ ጃፓን ዝተቓንዐ ዋዕላ ሚኒስተራት ጉዳያት ወጻኢ ጉጅለ 20 እዩ ተኻይዱ። ኣብቲ ክልተኣዊ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ እኳ እንተዘየለ፣ ነቲ ኣብ መንጎአን ተኸሲቱ ዘሎ ዘይምቅዳው ንምህዳእ እወታዊ ተራ ከም ዝህልዎ ግና ይእመት። ደቡብ ኮርያ ምስ ጃፓን ዘለዋ ጸጥታዊ ውዕል ንምቁራጽ ንዘሕለፈቶ ውሳነ ብ22 ከም ዝወንዘፈቶ ኣይርሳዕን። መፋርቕ ናይዚ ዓመት እዚ ኣብ መንጎ ደቡብ ኮርያን ጃፓንን ዝተኸስተ ንግዳዊ ዘይምቅዳው ንዲፕሎማስያውን ወተሃደራውን ዝምድነአን ብኣሉታ ከም ዝጸለዎ ይግለጽ። ነቲ ንግዳዊ ዘይምቅዳው ንምህዳእ ዝተኻየደ ናይ ክልተ ዙርያታት ርክብ ውጽኢት ከም ዘይተረኽቦ ጸብጻባት ይሕብሩ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ሚኒስተር ዜና ኢራን መሓመድ ጃቫድ ኣዛሪፍ እገዳ ኣጽኒዑ። እዚ ብ22 ሕዳር ዝጸንዐ እገዳ መልሰ ግብሪ ናይቲ መንግስቲ ኢራን ህዝባዊ ናዕቢ ንምግታእ ዝወሰዶ መራኸቢታት ኢንተርነት ናይ ምዕጻው ስጉምቲ ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። እዚ ሓድሽ እገዳ መገሻን ዲፕሎማስያዊ ርክባትን ዝኽልክልን ሕሳባት ዘደስክልን ምዃኑ እቲ ቤት ጽሕፈት ብተወሳኺ ሓቢሩ ኣሎ። ኣቐዲማ ኣብ ልዕሊ ኢራን ሓያሎ እገዳታት ዘጽንዐት ኣሜሪካ፣ ኒውክሌሳዊ መደባታ ምስ ዘይተቋርጽ ነቲ ስጉምቲ ብዝለዓለ መልክዑ ከም እትቕጽሎ እያ ትገልጽ ዘላ። እገዳ ከይተላዕለ ምስ ኣሜሪካ ከም ዘይትዝቲ እትሕብር ኢራን ብወገና፣ ንሰላማዊ መዓላታት ዝዓለመ ምዃኑ እትገልጾ ኒውክሌሳዊ መደባታ ደው ከም ዘይተብሎ እያ እተነጽር። በዚ ድማ ዲፕሎማስያዊ ምፍሕፋሕ ክልቲኤን ሃገራት ኣብ ሓጺር ግዜ ክሃድእ ዘሎ ተኽእሎታት ጸቢብ ምዃኑ ተዓዘብቲ ይእምቱ። ፕረዚደንት ኮሎምቢያ ኢቫን ዳኩ ኣብ ሃገሩ ዝካየድ ዘሎን ናብ ህዝባዊ ናዕቢ ዘምርሕን ሰላማዊ ሰልፊ ንምግታእ ማሕበረ ቁጠባዊ ምትዕርራይ ክገብር ቃል ኣትዩ። ፕረዚደንት ዳኩ ነዚ ዝተመባጽዐ ብ22 ሕዳር ኣብ ከተማ ቦጎታ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ብውሕዱ ሰለስተ ሰባት ከም እተቐትሉን ኣማኢት ከም ዝቖሰሉን ኣብ ዝቃልሓሉ ዘሎ እዋን እዩ። ማሕበራዊ ህይወት ዜጋታት ንምምሕያሽ ብዕቱብ ክሰርሕ ምዃኑ ዝሓበረ ፕረዚደንት ኢቫን ዳኩ፣ ሰልፈኛታት ጉዳያቶም ብልዝብ ንምፍታሕ ክጽዕሩ ኣተሓሳሲቡ። መንግስቲ ማሕበረ ቁጠባዊ ኩነታት ዜጋታት ንምርጋእ ክሰርሕ ከም ዘይጸንሐ፣ በዚ ድማ ጸገማቶም ከም ዝበኣሰ እዮም ሰልፈኛታት ዝወቕሱ። ከም ኣካል ናይቲ ሰላማዊ ሰልፍታት፣ ሰራሕተኛታት መንግስቲ ብርክት ዝበላ ትካላት ካብ ስራሕ ኣዲሞም ምህላዎም ተፈሊጡ ኣሎ። ኣብ ፓኪስታን ብሓፈሻ፣ ከተማ ላሆር ድማ ብፍላይ ተኸሲቱ ብዘሎ ልዑል መጠን ብከላ ኣየር፣ ኣብታ ከተማ ዝርከባ ኣብያተ ትምህርቲ ንግዚኡ ክዕጸዋ መምርሒ ተዋሂቡ። ሚልዮናት ሰባት ኮይኑ ከም ዘሎ ይገልጽ። ዝለዓለ መጠን ብከላ ኣየር ኣለወን ተባሂለን ካብ ዝተመዝገባ 15 ከተማታት ዓለም፣ እተን 14 ኣብ ህንዲ ከም ዝርከባ እዩ እቲ ውድብ ዝጠቅስ። ናይ መወዳእታ ዜና። ቻይና ኣብ ዳህሳሳዊ መዳያት ዝነጥፋ ክልተ ሳተላይታት ሎሚ 23 ሕዳር ናብ ጠፈር ወንጪፋ። እተን ሳተላይታት ድሕሪ ናይ 3 ሰዓታት ጉዕዞ ናብቲ ዝድለ ርሕቀት ከም ዝበጽሐን ድሮ ሓበሬታ ክልእኻ ከም ዝጀመራን ሰብ መዚ ማእከል ምርምር ጠፈር ቻይና ሓቢሮም። ቻይና ነዘን ክልተ ሓደስቲ ደሚርካ ኣብ ዝተፈላለየ መዳያት ዝነጥፋ 319 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይጠቕሱ። እታ ሃገር ኣብ ቁጠባዊ፣ ወተሃደራዊ፣ ጠፈራውን ካልእን ጽላታትን ብተዛማዲ ጽቡቕ ትስጉም ከም ዘላ እዮም እቶም ጸብጻባት ዝሕብሩ። ዝኸበርኩም ተዓዘብትና፣ ዜና ፈጺምና ኣሎና። ብምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብምትሕብባር ኮሚሽን ባህልን ስፖርትን ምስ ኤምባሲ ቻይና ኣብ ኤርትራ ክወሃብ ዝጸንሐ ስልጠና ሰለስተ ዓይነታት ዓውድታት ስፖርት ኣብ ዝሓለፈ መዓልታት ተዛዚሙ። ብምትሕብባር ኮሚሽን ባህልን ስፖርትን ምስ ኤምባሲ ቻይና ኣብ ኤርትራ ክወሃብ ዝጸንሐ ስልጠና ሰለስተ ዓይነት ዓውድታት ስፖርት ኣብ ዝሓለፈ መዓልታት ተዛዚሙ። እቲ ስልጠና ልዕሊ 150 ተጻወትቲ ዝተሳተፍዎ ኮይኑ፣ ኣብ ዓውድታት ኩዕሶ ሰኪዐት፣ ባድመንተንን ኩዕሶ እግርን ንኣስታት 2 ወርሒ ዝተሰላሰለ እዩ። ኣብ ኣዳራሽ ኮሚሽን ስፖርት ሆቴል እምባሶይራን ቀጽሪ ኤምባሲ ቻይናን ወረቐት ምስክር ብምዕዳል ተዛዚሙ ድማ። ኣብቲ ስልጠና ኣብ ዓውዲ ኩዕሶ ሰኪዐት 70 ተጻወትቲ ዝተኻፈልዎ ኮይኑ፣ ኣብ ሰለስተ ክሊ ዕድመ ተወዲቡ፣ ኣብ ናይ ትሕቲ 19 ዓመት 24 ተጻወትቲ፣ ኣብ ናይ ዓበይቲ ደቂ ተባዕትዮ 21 ተጻወትቲ፣ ኣብ ናይ ደቂ ኣንስትዮ ድማ 25 ተጻወትቲ ሰልጢኖም። ስልጠና ኩዕሶ ሰኪዐት ብቻይናዊ ክኢላ ናይቲ ዓውዲ ሚስተር ሊዮ ዚዮ፣ ከምኡ እውን ሽዱሽተ ናይ ውሽጢ ሃገር ዝተሓጋገዝዎ ኣሰልጠንትን እዩ ተኻይዱ። ዕላማ ናይቲ ስልጠና ኣብ መባእታውን ዘመናውን ሜላታት ኣጻውታ ኩዕሶ ሰኪዐት፣ ሜላታት ምክልኻል ኣብ ግዜ ጸወታ፣ ኣብ ቅልጣፈ ጸወታን ውልቃዊ ብቕዓት ኣብ ምምዕባልን ንተጻወትቲ ሓገዝቲ ዝኾኑ ፍልጠት ንምሃብ ኮይኑ፣ ብክልሰ ሓሳብን ብግብርን ዝተሰነየ እዩ። ኣብ ስልጠና ባድመንተን እውን ትሕቲ 16 ዓመትን ዓበይትን ዝዕድመኦም 10 ደቂ ኣንስትዮ ዝርከባኦም 36 ተጻወትቲ ተሳቲፎም። ነዚ ስልጠና ዘምርሑ ቻይናውያን ኣሰልጠንቲ ሚስተር ቹን ምስ ሚስተር ደንግ ኣሰላሲሎሞ። ዕላማ ናይ ስልጠና ብቕዓት ናይ ትሕቲ ዕድመ ተጻወትቲ ንምብራኽ፣ ብዝሒ ተጻወትቲ ንምብርባር ኮይኑ፣ ኣብ ናይ ዓበይቲ እውን ዓቕሚ ተጻወትቲ ንምዕባይን ኣፍልጦ ባድመንተን ንምስፋሕን ምዃኑ ኣብ ዕለተ ምዝዛም ተገሊጹ። ኣብ ኩዕሶ እግሪ ኣብ ዝተዋህበ ስልጠና ከኣ ካብ ናይ ዓበይቲ መንእሰያትን ደቂ ኣንስትዮን ሰለስተ ጋንታታት ተሳቲፎም። ነቲ ስልጠና ኣመልኪቱ ድማ ንኮሚሽን ባህልን ስፖርትን ኤርትራ ወኪሉ ቃል ምስጋና ዘስምዐ ዳይሬክተር ቤት ጽሕፈት ኮሚሽን ባህልን ስፖርትን ኣቶ መኮነን ጎይትኦም፣ ኤምባሲ ህዝባዊት ሪፓብሊክ ቻይና ምስ ኮሚሽን ባህልን ስፖርትን ኤርትራ ብምትሕብባር ዝወደቦ ኣብ ኩዕሶ እግሪ፣ ኩዕሶ ሰኪዐትን ባድመንተንን ዘተኮረ ስልጠናታት ብዓወት ምዝዛሙ ድሕሪ ምግላጽ፣ እቲ ስልጠና ኣካል ናይቲ ኣብ መንጎ ኤርትራን ህዝባዊት ሪፓብሊክ ቻይናን ዘሎ ናይ ምትሕግጋዝ ዝምድና ምዃኑ ሓቢሩ። ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ያንግ ዚጋንግ ብወገኑ፣ ከምዚኦም ዝኣመሰሉ ሓጸርቲ ስልጠናታት ተመክሮ ናይ ምልዋጥ መደባት ክቕጽሉ ምዃኖም ሓቢሩ። እዚ ከምዚ ኢሉ እንከሎ፣ ሃገራዊ ፌደሬሽን ኩዕሶ መርበብ ኤርትራ ከም መቐጸልታ ናይቲ ክኢላዊ ዓቕሚ ሰብ ስፖርት ንምምዕባል ዘካየዶ ዘሎ ስርሓት፣ ምስ ዓለማዊ ማሕበር ኩዕሶ መርበብን ኦሎምፒክ ሶሊዳሪቲን ብምትሕብባር ንምሕያል ተራ ደቂ ኣንስትዮ ኣብ ስፖርት ዝምልከት ናይ ሓሙሽተ መዓልታት ናይ ኩዕሶ መርበብ ናይ ቀዳማይ ደረጃ ናይ ኣሰልጣንነት ስልጠና ካብ ትማሊ 21 ሕዳር 2019 ጀሚሩ ኣብ ኣስመራ ይህብ ኣሎ። ኣብ መኽፈቲ ድማ ሓለፍቲ ሃገራዊ ፌደሬሽን ኩዕሶ መርበብ ኤርትራ ዝተረኸብሉ ካብ ኩለን ዞባታት ካብ ሚኒስትርታት ትምህርትን ምክልኻልን ዝተወከላ ኣስታት 40 ደቂ ኣንስትዮ ዝሳተፋሉ ዘለዋ መደብ ኣብ ኮሚሽን ባህልን ስፖርትን ሓላፊት ጉዳያት ስፖርት ደቂ ኣንስትዮ ዶክተር ሰናይት ባህታ ኣብ ዘስምዓቶ ቃል፣ እቲ ስልጠና ንኩለንተናዊ ተሳትፎ ደቂ ኣንስትዮ ኣብ ስፖርት ዘሐይል ምዃኑ ብምምልካት፣ ሰልጠንቲ ካብቲ መደብ ዝረኽብዎ ጠቓሚ ትምህርቲ ኣብ ናይ ስራሕን ቦታን ኣብ ማሕበረሰብን ዝያዳ ብምዕማቕ ንኻልኦት ተካእቲ ደቂ ኣንስትዮ ኣርኣያ ክኾና ዝጽውዕ መልእኽቲ ኣመሓላሊፋ። እዚ ንዓቕሚ ደቂ ኣንስትዮ ኣብ ውድድራት ኩዕሶ መርበብ ንምሕያል ተባሂሉ ዝወሃብ ዘሎ ናይ ቀዳማይ ደረጃ ስልጠና መደብ ብኢንስትራክተር ዳይሬክተር ስልጠና ኣብ ዓለማዊ ማሕበር ኩዕሶ መርበብ ኢራናዊት ሚስ ራዝያ ሰብዝዳን ኢንስትራክተር ኬንያዊት ሚስስ ካቴሪን ማምቡይን እዩ ዝወሃብ ዘሎ። ሻዱሻይ መድረኽ ዙር ዞባ ማእከል ትማሊ ዓርቢ 22 ሕዳር ኣብ መስመር ዓዲ ጓዕዳድ ሕምብርቲ ብዝተኻየደ ናይ ውልቂ ናይ ግዜ ውድድር ቀጺሉ ነይሩ። ሻድሻይ መድረኽ ዙር ዞባ ማእከል ትማሊ ዓርቢ 22 ሕዳር ኣብ መስመር ዓዲ ጓዕዳድ ሕምብርቲ ብዝተኻየደ ናይ ውልቂ ናይ ግዜ ውድድር ቀጺሉ ነይሩ። ኣብቲ 33 ተቐዳደምቲ ዝተሳተፍዎ ናይ ውልቂ ናይ ግዜ ውድድር ተቐዳዳማይ ሲራክ ተስፎም ካብ ጋንታ ኤርተል ንውድድሩ ብ37 ደቂቕን 53 ካሊትን 20 ንኡስ ካሊትን ብዝኾነ ግዜ ኣብ ሰዓት 48.3 ኪሎ ሜትር እናተሓንበበ ነቲ ሰሪዕሎም ዝነበረ ናይ 30.5 ኪሎ ሜትር ቀዳማይ ኮይኑ ክዕወተሉ ከሎ፣ ዳዊት የማነ ካብ ኣስፔኮ ብ38 ደቂቕን 18 ካሊትን 70 ንኡስ ካሊትን፣ ጴጥሮስ መንግስ ካብ ኤርተል ብ38 ደቂቕን 31 ካሊትን 73 ንኡስ ካሊትን፣ ኖቤል ሚካኤል ካብ ኣስፔኮ ብ39 ደቂቕን 01 ካሊትን 67 ንኡስ ካሊትን፣ ፊልሞን ነጋሲ ካብ ኣስፔኮ ብ39 ደቂቕን 22 ካሊትን 61 ንኡስ ካሊትን፣ ፊልሞን መብራህቱ ካብ ደንደን ብ40 ደቂቕን 26 ካሊትን 26 ንኡስ ካሊትን፣ ኣኽሊሉ ገብረሂወት ካብ ሰምበል ብ40 ደቂቕን 28 ካሊትን 22 ንኡስ ካሊትን፣ መሓሪ ተወልደ ካብ ኤርተል ብ40 ደቂቕን 42 ካሊትን 76 ንኡስ ካሊትን፣ ኣማኑኤል መሓሪ ካብ ኤርተል ብ40 ደቂቕን 50 ካሊትን 32 ንኡስ ካሊትን፣ ተስፋይ ምሕረተኣብ ካብ ሰምበል ድማ ብ40 ደቂቕን 53 ካሊትን 16 ንኡስ ካሊትን ብዝኾነ ግዜ ምስ ቀዳሞት 10 ናይ መድረኽ ዓወት ኣመዝጊቦም። ክሳብ ሕጂ ኣብ ናይ ግዜ ብጫ ማልያ ኣመዝጊቦሞ ዘለዉ ተቐዳደምቲ ከኣ፣ ኣቐዲሙ ኣንበሳ ዓቐብ ምዃኑ ዘረጋገጸ ተቐዳዳማይ ጋንታ ኣስፔኮ ዳዊት የማነ ብጫ ማልያ ካብ ወዲ ጋንትኡ ኖቤል ሚካኤለ ብ14 ሰዓትን 53 ደቂቕን 14 ካሊትን ብዝኾነ ግዜ መሪሕነት ክርከብ እንከሎ፣ ሲራክ ተስፎም ካብ ጋንታ ኤርተል ብ14 ሰዓትን 53 ደቂቕን 15 ካሊት፣ ኖቤል ሚካኤለ ካብ ጋንታ ኣስፔኮ ብ14 ሰዓትን 53 ደቂቕን 16 ካሊትን ብዝኾነ ግዜ ካልኣይን ሳልሳይን ብምዃን ይስዕብዎም። ኣብ ናይ ነጥቢ ወሃብ ቀጠልያ ማልያ ኖቤል ሚካኤለ ብ40 ነጥቢ ክዕቅባ እንከሎ፣ ሲራክ ተስፎም ብ29 ነጥቢ፣ ኣቤል ሮቤል ብ27 ነጥቢ ይስዕብዎም። ብጋንታ ድማ ኣስፔኮ ብ45 ሰዓትን 27 ደቂቕን 48 ካሊትን፣ ኤርተል ብ45 ሰዓትን 33 ደቂቕን 13 ካሊትን፣ ሰምበል ብ45 ሰዓትን 33 ደቂቕን 38 ካሊትን ብዝኾነ ግዜ ተመራሪሐን ይርከባ። ሻብዓይን ናይ መወዳእታን መድረኽ ዙር ዞባ ማእከል ሰንበት 24 ሕዳር 2019 ኣብ ከባቢ ኢንሹራንስ ናይ 120 ኪሎ ሜትር ውድድር ተሰሪዑ ኣሎ። ብጀካዚ ተቐዳደምቲ ካልኣይን ሳልሳይን ዲቪዥን ከምኡውን ደቂ ኣንስትዮ ካልኣይ መድረኽ ሻምፒዮን ዞባ ማእከል 2019 ካብ ንግሆ ሰዓት 6 ድሕሪ ቀትሪ ጀሚሮም ከካይዱ እዮም። ካብ ንግሆ ሰዓት 6 ቅድሚ ቀትሪ ጀሚሮም ውድድሮም ከካይዱ ምዃኖም ህዝባዊ ርክባት ናይቲ ፌደሬሽን ተኽሊት ኢሳቕ ገሊጹ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።